እዚ ሰላምታና ተቀበሉ ፈነዋና ተከታተሉ ክብራት ተዓዘብትና ሎሚ ቀደም 4 ሓምለ 2026 ተዳለወ ሓድሽ ዜናታት ሒዘልኩም ቀሪብ ኣለኹ ምክትታልኩም ብክብሪ ዕድም ከምቲ ልሙድ ሰብስክራይብ ሼር ዳገበልኩም ስራሕና ከተተባብዑ ብክብሪ ሓትት ኢትዮጵያ ዕጡቃት ብዝፈጸሙ መጥቃዕቲ ሰባት ከም ዝተቀትሉ ተገሊጹ ኣብ ስዑድ ዓረብ ፍድሞ ዝተፈርዶም ኢትዮጵያውያን ድምፂ ኩና ክብሉ ጻውዒት ኣቅሪቦም ሚኒስትራት ጉዳያት ወጻኢ ኤርትራን ግብፅን ብናይ ቴሌፎን ጻውዒት ተራኺቦም ኢማራት ኣብ ሱዳን ዘሎ ወታደራዊ ጎንፂ ብቁልጡፍ ደው ክብል ጸዊዓ እስራኤል ንላዕለዎት ተደራደርቲ ኢራን ንምቕታል መደብ ከም ዝነበረ ተገሊጹ ናታናሂ ምስ ትራምፕ ከም ተዘራረቡ ኣብ ቀረባ እዋን ክራኸቡ ከም ዝኾኑ ገሊጹ ንፕሬዝደንት ኣሜሪካ ዶናልድ ትራምፕ ዘሰንበደ ዜና ካብ ኤውሮጳ ይስማዕ ኣሎ እዘን ካልእን ብዝርዝር ሒዘልኩም ከቅርበ ክትከታተሉኒ ብክብሪ ዕድም ሰናይ ጸናሂት ኣብ ክልል ኦሮሚያ ዞባ ሆሮ ወለጋ ወረዳ አምሩ ኣብ ትርከብ ከተማ ኣገምሳ ከባቢያን ዘለዎ ዓድታት ብዕጡቃት ፋኖ ተፈጺሙ ብዝተባሃለ መጥቃዕቲ ክልተ ንጹሃን ዜጋታት ሓዊስካ 11 ሰባት ከም ተቀትሉ ነበርትን ዋና ኣማሓዳሪ ናይቲ ዞባን ገሊጾም እቶም ዕጡቃት ብኣማይ ዝቁጸሩ ጥሪትን ካልእ ንብረትን ከም ዝራሰዩ ነበርቲ ቢቢሲ ሓቢሮም ቢቢሲ ዘዘራረቦም ነበርቲ ከም ዝገለጽዎ መጥቃዕቲ ዝተፈጸሙ 30 ሰነ 2026 ወጋሕታ ካብ ሰዓት 5 ጀሚሩ እዩ ንድሕነታ ብምስጋእ ስማ ክግለጽ ዘይደለየት ሓንቲ ነባሪት ከተማ ኣገምሳ እቶም ዕጡቃት ካብ ዞባ ምዕራብ ወለጋ ወረዳ ኪሮም እዮም መጽኦም ኢላ ካልእ ነባር ድማ ኣዝዩ ሕማቅ ኩነታት ነይሩ ካብ ሶኒ ወጋሕታ ሰዓት 5 ህዝቢ ካብ ድቃሱ ከተስእ ዕጡቃት ፋኖን ነበርቲ ክቀትሉ ጀሚሮም ንብረት እውን ራስዮም ዝሞቱ ብዙሓት እዮም ዝቆሰሉ እውን ከምኡ ክብል ነቲ ዘጋጠመ ፍጻመ ይገልጽ ክልተ ነበርቲ ከም ዝገለጽዎ እቶም ዕጡቃት ካብቲ ከባቢ ኣብ ዝኣተውሉ እዋን ናይ ክልል ኮነ ሓይልታት ጸጥታ መንግስቲ ፌደራል ኣብቲ ቦታ ኣይነበሩን ነይሮም መጥቃዕቲ ዝተፈጸመ ኣብቲ ከባቢ ዝነበሩ ኣባላት ሰራዊት ምክልኻል ሃገር ካብቲ ቦታ ምስ ወፁ ድሕሪ ሒደት መዓልታት እዩ እታ ነባሪት ሰራዊት ምክልኻል ሃገር ነይሮም ንሳቶም ግን ካብቲ ቦታ ወፂኦም ምክንያቱ ኣይንፈልጦን ካብ ዝወፁ ድሕሪ 2 መዓልታት እቶም ዕጡቃት ኣትዮሙና ድሕሪ እቲ መጥቃዕቲ ግን ሰራዊት ምክልኻል ናብ ማዕስከሮም ተመሊሶም ኣለዉ እዚ መጥቃዕቲ እዚ መጀመርታ ኣይኮነን ንሳልሳይ ግዜ እዩ ተፈጺሙ ክትብል ነቲ ኩነታት ትገልጽ ካልእ ነባሪ ብወገኑ ሓይልታት ፌደራል የለውን ሚሊሻ ነይሮም እዮም ግን ኣይፈልጡን በሃንደበትዮም ህዝቢ ካብ ድቃሱ ከተስእን ኣብቲ ከተማ ዘሎ ኩሉ ጥሪት በጊዕ ጤል ከይተረፈ ናንበሪ ቤቶም ሰይሮም ብምእታው ወሲዶሞም ኢሉ 400 ጥሪት ከም ተወሰደ ዝገለጸ ዝነባሪ ድንኳን እውን ከም ተራሰዩ ንቢቢሲ ሓቢሩ ከምቲ ነበርቲ ዝገለጽዎ ኣብቲ መጥቃዕቲ ንጹሃት ነበርትን ኣባላት ሚሊሻን እቲ ከባቢ ተቀቲሎም እዮም ሓደ ነባሪ 11 ሰባት ከም እተቀትሉ 17 ድማ ከም ዝቆሰሉ ገሊጹ ካብቶም ተቀትሉ እቶም ክልተ ሰላማውያን ሰባት ክኾኑ ከለዉ እቶም ተረፉ ድማ ኣባላት ሚሊሻ ምዃኖም ኣነጺሩ ኣማሓዳሪ ናይቲ ከባቢ ምሬሳ ፊጣ እቲ መጥቃዕቲ ምፍጻሙ ንቢቢሲ ኣረጋጊጹ እቲ መጥቃዕቲ ሰሉስ ተፈጺሙ ኣብ ሰብን ንብረትን ድማ ጉድኣት በፂሑ ሓይሊ ናይቲ ከባቢን ዞባን ብምውሃድ ድማ ዕጡቃት ከም ዘንሰሓቡ ጌርና በተማዓልቲያ ቅድሚ ቀትሪ ሰዓት 10 ፈረቓን ኣቢሉ ሰራዊት ምክልኻል ሃገር መጺና ኢሉ እቲ ዕጡቅ ሓይሊ ሕጂ እውን ኣብ ጎራብቲ ቀበሌታት ከም ዘሎ ዘመልከተ ሓበሬታ ከም ዘለዎ ዝጠቐሰ እቲ ኣመሓዳሪ ፋኖ ነታ ከተማ ተቆጻጺሩ ነይሩ ንዝብል ወረ ግን ነጺግዎ ጸላእ ነታ ከተማ ተቆጻጺራ ክብል ይኽእል እዩ ተግባር ግን ኣበይ ኣሎ ካብታ ከተማ ተሃሪሙ ይወፂ ኢሉ ቢቢሲ ዘዘራርቦም ነበርትን ዋና ኣመሓዳሪ ናይቲ ዞባ ኣቶ ምሬሳን ነቲ ኣብቲ ከባቢ ዝተፈጸመ መጥቃዕቲ ሓታት ዝገበርዎ ንሓይልታት ፋኖ እዩ ምምሕዳር ወረዳ እምሮ ኣብ ናይ ፌስቡክ ገጹ ብዘውፅኦ ሓበሬታ እቲ ጽንፈኛ ተባሂሉ ዝጽዋዕ ሓይሊ ፋኖ ኣብ ከተማ ኣገምሳ ተኩስ ኣብ መኽፋትን ኣብ ህይወትን ንብረትን ጉድኣት ኣውሪዱ ክብል ገሊጹ ቢቢሲ ብዛዕባ እቲ ኣብ ልዕሊ ሓይልታት ፋኖ ዘቐረበ ክሲ ምላሽ ንምርካብ ዝገበሮ ፈተነ ኣይሰለጦን እንተኾነ እቲ ዕጡቕ ሓይሊ ካብ ቅድሚ ሕጂ ኣብ ልዕሊ ሰላማውያን ሰባት መጥቃዕቲ ፈጺሙ ብዝብል ንዘቐረበሉ ክስታት ክነትጎ ጸኒሑ እዩ ብተወሳኺ ኣብ ኣሕመድ ኣብ ትግራይ ዝውላዕ ዝኽእል ኩናት ጎረባብቲ ሃገራት ዝሕወሰሉ ዞባዊ ሓደጋ ናይ ምዃን ተኽእልኡ ኣለዎ ክብል ተንታኒ ፖለቲካ ቀርኒ ኣፍሪቃ መሐመድ ኬር ዑመር ገሊጹ መሐመድ ኬር ዑመር ምስ ጋዜጠኛታት ማዕከናት ዜና ፎረስት ፖስት ኣፍሪቃ ጀስዋን ባርነርስ ኣብ ዝገበሩ ቃለ መሕትት ኢትዮጵያ ብመንገዲ ኣብ ኣሕመድ ኣብ ዝሓለፉ 5 ዓመታት ኣብ ውሽጢ ኩናት ተሰኽቲታ ምጽናሓ ከይኣኽላ ምስ ሃገራት ቀርኒ ኣፍሪቃ ትገብሮ ዘላ ተኽታዊ ኩናት ናብ ከቢድ ሓደጋ ምፍራስ ብናሃሪ ዘጽድፍ ይኽብል ገሊጹ መንግስቲ ኢትዮጵያ ምስ መሻርክቱ ዕጡቃት ክልላትን ብምዃን ዘካየደ ወፍሪ ኩናት ትግራይ ልዕሊ 600,000 ሃሊቖም እዮም ብሚልዮናት ካብ ምዕራብ ትግራይ ተመዛቢሎም ቦትኦም ብዕጡቃት ኣምሓራ ተታሒዙ ዛጊት ኣይተመለሱን ድሕሪ ስምዕ ፕሪቶርያ እንተኾነ መንግስቲ ኣብይ ንትግራይ ሕጂ እውን ይብድል ኣሎ ክብል መሐመድ ኬር ዑመር ገሊጹ ሕጂ እውን ኣብ ትግራይ ጥረ ገንዘብ ከይህሉ ገይሩ እዩ መሃያ ከልኪሉ ኣፋውስ ዝበሃል የለን ሰብኣዊ ሓገዝ ከይኣቱ ነዳዲ ተዓፅዩ ባጀት ተኸልኪሉ ሰራሕተኛታት ደሞዞም ከይረኽቡ ኩሉ ዕፁፁ ዝበለ እዩ
ትግራይ ካብ ዝበፅሓ ክትሓዊ ኣይከኣለትን ኣብያ ዘላ እዞም ምልክታት እዚኣቶም ሕጂ እውን ትግራይ ንምውቃዕ ይዳሎ ከም ዘሎ ዘመልክት እዩ ክብል ገሊጹ ምዛኣብ ኣሕመድ ዝውልዖ ኩናት ትግራይ ንርእሳ ንምክልኻል እትገብሮ ግጥም ጥራይ ደው ዝብል ኣይኮነን ጎራብቲ ሃገራት እውን ዝሕውስ ክኸውን ይኽእል ብምባል ምክንያቱ ዘርዚሩ ኣብ ኣሕመድ ኣብ ጉዳይ ሱዳን ኢዱ ብምእታው ንሰራዊት ሓምዳ ዳጋሎ RSF ወታደራዊ ኣጥዋር ባጀትን ወታደራዊ መዕለምን ስልጠናን ቦታ ብምሃብ ብምሕጋዝን ሓውቲ ሃገር እናሳወረ ምምፁ ኣብ ትግራይ ዝህሉ ኩናት ሱዳን ክትሕወሶ ትኽእል ይብል ብሰበብ ቀይሕ ባሕሪ ኣብ ኤርትራ ዘነጻጸረ ወታደራዊ ምልዕዓል ብምግባር ኣብ ኣሕመድ ዝኣተወ ውጥረት ድማ ኤርትራ ካባይ ንዝሓንገዱ ንሕወሓት ትድግፋላ ዝብል ጽልኣት ተሓዊስዎ ብዝፍጠር ስግኣት ወራር ኤርትራ እውን ኣካል ክትከውን ከም እትኽእል በዚ ድማ ዝፍጠር ኩናት ዞባዊ መልክዕ ክሕዝ ስግኣትን መዘዝን ዕንወት ቀርኒ ኣፍሪቃ ናይ ምዃን ተኽእሉ ሰፊሕ ይገብሮ ይብል ተንታኒ ፖለቲካ ቀርኒ ኣፍሪቃ መሐመድ ዑመር ኬር ምስ ማዕከና ዜና ፎረስት ፖስት ኣፍሪቃ ኣብ ዝገበሮ ቃለ መሕተት ብተዛመዲ መወቱ ኩናት ብምዃን ኣብ ሱዳን ኢትዮጵያን ኣሰላልፈን ዘነፀረ ሃገራት ሕቡራት ኢማራት ዓረብን ስዑድ ዓረብን ኢደን ስሒበን ብማዕሮ ክዕዘበየን ተባሂሉ ስለዘይሕሰብ ድማ ብተወሳኺ ሃገራት ከባቢ ቀይሕ ባሕሪ በቲ ጽልዋ ክሰሓባን ክሳተፋን ከም ዝኽእላ ብምግላጽ መዘዝ ባህጊ ኩናት ምጽሕታት ጽልኢ ኣብ ኣሕመድ ስዒቡ በዝንበትን ዝሰሓት ዘሎ ሻምላታት ኩናት ሓደጉኡ የረድእ ሚኒስትራት ጉዳያት ወፃኢ ኤርትራን ግብፅን ብናይ ስልኪ ጻውዒት ተረኺቦም ትማሊ 3 ሓምለ 2026 ሚኒስትር ጉዳያት ወፃኢ ኤርትራ አቶ ዑስማን ሳልሕ ምስ መዘኑ ሚኒስትር ጉዳያት ወፃኢ ግብፂ በድር ዓብደላ ዓጢ ናይ ቴሌፎን ርክባት ኣካይዶም እቲ ርክብ ከም መቐፀልታ ናይቲ ኣቐዲሙ ክካየድ ፀንሐ ክልታዊ ምምኽኻር ኮይኑ ኣብ ዞባ ቀርኒ ኣፍሪቃን ቀይሕ ባሕርን እንዳሓየለ ዝኸይድ ዘሎ ሓድሕድ ሃገራዊ ምትእስሳር ምትሕብባርን ዘሕል ምዃኑ ክፍለጥ ተኻኢሉ ተወሳኺ ክልቲኦም ወገናት ንምዕባለታት ኣንፈታትን ግጭት ሱዳን ንሰላምን ጸጥታን ዞባ ቀርኒ ኣፍሪቃን ቀይሕ ባሕርን ክብድህ ዝኽእል ምዕባለታት ዓሚቖም ዳህሲሶም ኤርትራን ግብፅን ብፍላይ ኣብ ዝቐረበ እዋን ሰላምን ጸጥታን ዞባ ቀይሕ ባሕርን ንምርጋጽ ውህዳድ ማዕ ምትሕባር የካይዳ ምህላውን ይፍለጥ ኣብ ስዑድ ዓረብ ብዝተፈላለየ ገበናት ተኸሲሶም ፍርዲ ሞት ዝተፈርዶም ኢትዮጵያን ድምፂ ኩና ክብሉ መልእኽቲ ኣመሓላሊፎም ነስዒቡ ነቲ ዝተበየነ ናይ ሞት ፍርዲ ዝቃወሙ ኣብ ኤውሮጳ ዝርከቡ ኣባላት ዲያስፖራ ኢትዮጵያ ኣብ ማሕበራዊ መራኸቢታት ኤክስ ሰፊሕ ወፍሪ ጀሚሮም ኣለዉ ብሕቡእ ተቐዲሑ ዝወፀ መልእኽቲ ድምፂ ድማ እቶም እስራት ከም ዘረድእዎ ዋላ እኳ ንሞት ካብ እንፍረድ ልዕሊ 2 ዓመት እንተግበና ሕጂ ግን ፍርዲ ዝፍፀመሉ እዋን ስለ ዘቐረበ በጃሆም ህዝቢ ኢትዮጵያ ድምፂ ኩና ይብሉ ኢትዮጵያን ተቐማጢ ኤውሮጳ እዚ ናይ ሞት ፍርዲ ኣብ ግብሪ ከይውዕል ቅድሚ ሕጂ ኣብ በርሊን ሮማ ስቶክሆልምን ሰላማዊ ሰልፊ ከም ዘካይዱ ይፍለጥ ትሕጂ ኣብ መራኸቢታት ኤክስ ዝተጀመረ ወፍሪ ድማ እቲ ናይ ሞት ፍርዲ ክሳዕ ዝቕየር ክቕፅል ምዃኑ ሓደ ካብቶም ኣተሓባበሪ ወፍሪ ተቐማጢ ሃምበርግ ዝኾነ ኣቶ ሙልጌታ ጳውሎስ ንዶቼ ቬለ ኣብ ዝሃቦ ሓበሬታ ገሊጹ ኣቶ ሙልጌታ ወሲኹ ከም ዝሓበሮ ኣብ ስዑድ ዓረብ ዝርከቡ ኣበይቲ ማእሰርቲ ብዝተፈላለዩ ግብና ዝተጠርጠሩ ልዕሊ 3500 ኢትዮጵያን እስራት ኣለዉ ካብዚኣቶም እቶም ኣሳሱሳ ዝኾኑ ፍርዲ ሞት ተፈሪድዎም ፍርዶም ይጽበዩ ከም ዘለዉ ምዃኖም ጠቒሱ ኣቶ ሙልጌታ ኣብ ቀረባ እዋን ብዛዕባ ዝተቐትሉ 5 ኢትዮጵያን እስራት ብምጥቃስ መንግስቲ መራኸቢ ብዙሃን መራሕቲ ሃይማኖትን ማሕበረሰብ ዲያስፖራ ነዞም ጉዳያት ድምፆም ከስምዑ ጻውዒት የቕርበሎም ከም ዘሎ ምግላጹ ትጸብጻብ ይሕብር ሕቡራት ኢማራት ዓረብ ኣብ ሱዳን ዘሎ ወታደራዊ ጎንፂ ብቕልጡፍ ደው ክብልን እገዳ ኣጽዋር ሕቡራት ሃገራት ኣብ መላእ ሱዳን ክሰፍን ወግዓዊ ጻውዒት ኣቕሪባላ እዚ ጻውዒት ዘቐረበ ኣብ ጀኔቫ ኣብ ዝተኻየደ ህፁፅ ዋዕላ ቤት ምክሪ ሰብኣዊ መሰላት ሕቡራት ሃገራት ኮይኑ ኣብ ዝርያ ውሽጥን ስትራቴጂካውን ከተማ አል ኦቤዶ ዘሎ ወታደራዊ ምትፍናን ስዒብ እዩ ሕቡራት ኢማራት ዓረብ ወግዓዊ መወከልቲ ኣቢላ ዘቕረበቶ ቀንዲ ጠለባት ኣብ ሱዳን ዝካየድ ዘሎ ኩናት ወታደራዊ ፍታሕ ከም ዘይብሉ ብቕልጡፍ ሰብኣዊ ተኩሲ ደው ክብል ፀዊዓ ቅድሚ ሕጂ ኣብ ዞባ ዳርፉር ጥራይ ተገሊጹ ዝነበረ ናይ ሕቡራት ሃገራት እገዳ ኣጽዋራት ናብ መላእ መሬት ሱዳን ክሰፍን ሓቲታ ንኩሎም ወታደራዊ ወገናት ዘየጠቓልል ብሲቪላዊ ዝምራሕ ፖለቲካዊ ምስጋር ክህሉ ከም ዝድግፍ ገሊጻ ጻውዒት ኣብዚ እዋን እዚ ዝመጽእ ዝኽኣለ ምኽንያት ምስቲ ኣብ ባይታ ዘሎ ሓፈሻዊ ወታደራዊ ሚዛን ሓይሊ ዝተኣሳሰር እዩ ፈጣን ምንቅስቓስ ሓይልታት RSF ኣብ ዝሓለፈ እዋናት ንከተማ ኣልፋሽርን ንምቁጻር ዘካየደዎ ኩናት ሕጂ ድማ ንከተማ አልኦቤዶ ንምኽባብ ዝገብሮ ዘሎ ፈተናታት ብናይ ሱዳን ሰራዊት ሓያል መኽተታት ይገጥመሎ ኣምነስቲ ኢንተርናሽናልን ሂውማን ራይትስ ዎችን ዝኣመሰሉ ትካላት RSF ኣብ ዳርፉርን ገበናታት ጻር ሰብኣዊ ዓሌታዊ ፅሬትን ፈጺሙ ክብሉ ዝርዝር ጸብጻቦም ኣውፅኦም ኣለዉ ምስ ዝተኣሳሲሩ ኢማራት ንRSF ኣጽዋር ተዕጠቓላ ዝብል ክሲ ስለ ዝበርትዓ ኢማራት ነዚ ክስታት ንምክልኻልን ገጻ ንምጽራይን እገዳ ኣጽዋራት ኣብ መላእ ሱዳን ክንበር ጻውዒት ተቕርብ ዘላ ኢማራት ንRSF ትዕግዛላ ዝብል ክሲ ወግዓዊ ጸብጻባት ሕቡራት ሃገራትን ተጠባቕቲ ሰብኣዊ መሰላትን ስለ ዘረኣዩ ዲፕሎማስያዊ ፀቕጢ ይበጽሓሎ ኩሎም ወገናት ኣጽዋር ደው የብሉ ብምባል ሚዛናዊት መሲላ ክትቀርብ ትፍትን ዘላ ሰራዊት ሱዳን ንጻውዒት ተኽስዶ ምባል ተደጋጋሚ ይነጽጎሎ መሰረት ብሉምበርግ ዝሃቦ ሓበሬታ እንተኾይኑ ሃገራት ኤውሮጳ ምስ ኢራን ተሰማምዐን ብመሓንቆ ሄርሙስ
كفيلن كحالفا مريصن كم زلوا ينقر الله بريزيدنت دونالد ترامب كساد هرمز عالم لقاهم التحالفي خغبريلو ابز فكرلو زلو ساعات هاجرات اوروبا دما كفيلن كحالفا مسيران انت تسمعين كوينن معانو هرمز ناب ايران مخانو يا امنا بمهلاون سلسمع نبريزيدنت دونالد ترامب عبد صفيعي تمثل اذا مرحتي ايران زقزفه خوينات ايران نمدخان منغستين مقيارن تباهيلو كان تتجمره حجيغن بصارون ايران زربحن حيال زي تدفر تخباريت هاجر كتكون ابقعوالو مس غزي منوح بايكونومي تاسيا هاجرات اوروبا بمعنى هرمز كيف فتوى كفيلن كحلفه ابسم زبصح مخانن زحبره معكنا زينا بلومبرج بسبب زينا اتحيزو زرغيحولو توصغي اب 4 حمله 1776 اتن 13 ግዛታት ብሪጣንያ ኣብ ሰሜን ኣሜሪካ ዝነበራ ብሰንኪ ወፃን ግብርን ካልእ ናጽነትን ኣዊጀን ነዛ ሓጂ ዘላ ሕብራት መንግስታት ኣሜሪካ ንምቋም ከኣሃዱ ኢለን ተበጊሰን ብሪጣንያ ድማ ብ1983 ወጋዓው ናጽነት ተሃገር ተቐቢላቶ ኣብዚ ግዜ ዝርእሳ ሓይለን ጎባል ዓለምና ሕብራት መንግስታት ኣሜሪካ ብ50 ክፍለ ሃገራት ዝቆመት ኮይና ሎሚ ድማ መበል 250 ዓመት ልደት ናጽነታ ተብዕላላ قدام مينستر إسرائيل بنجامين نتانياهو بريزيدنت أمريكا دونالد ترامب تمال عربي كم تزاربوا أبز قرب أوان أب أمريكا خرقبوا هم تسامعون بيت صحفة قدام مينستر إسرائيل أفليتو تزرزر أمريكان إسرائيل قبل إيران أبز كايدو وتهدروا وفري قن دحر موجان زكاي زلو خوينو أما قهتي مرحت بسنك تخينات نمقرا زجبر صعري وتر 5 فترة زقلت صبصبات كوت قنيو تقدم مينستر أبز ربهم أمريكا وحس علامة ناتنت مخانا قاليتو إسرائيل دما أمونغ هاجرات زلو طبق ركب أزيا خم تمسجن كبيت صحفة نتانياهو زوت مجلسي حابيرو تمام مينستر نتانياهو بريزيدنت ترامبن أبقرب أوان أب أمريكا خراقبو تسمع معهم قبل وسيخ حابيرو قدام مينستر نتانياهو ندونالد ترامب مبل 250 ناتنت أمريكا انكو حقو سكا خمس بولو تمجلسي حابيرو بتوصغي إسرائيل نفرتو بقنا بكل إيران بمقتاو نلعلو تدرادرتي إيران نمقتال مديبا 5 نبرت زي نيويورك تايمز زوت صبصب يرد إذا فتصامزي أمريكان إيران سطور ناي سلام زررب أبزا كايدلو زنبرا أوان زتخصتو خوينو أمريكا تزرب كي بلاشو بمسقا أب أوانو 5 قطة تقليتو لهم إسرائيل كتقول مديباتهم زنبرت كلتا لعلى وسبستان إيران أزوم السعبيم عباس أراكتي نا إيران مينستر قدات وصاي محمد باقر قاليباف أفنيا بايتو إيرانن زوم كلتا سبستان مس أمريكا فيتن في زررب أما كياز نبرو كاندي تواسطيهم فتصامز تخايدلو سنسلتو فتصامتات بخمزي كقلت إكال اتنا إسلامات زررب اتقجل لأخ إيران مس مكتل بريزيدنت أمريكا جيدي فانس باكستان كتما إسلام مستراقبة ينيرو إيران كابسي السقات سلز نبرة نتا 7 زحزت ناي لأخ نفاريت كابدوب جميرو ناب إسلام كساب زملسو بناي باكستان نفرتو وقع كم اتسنا جبرت اتنا إيران لأخات نفرتي ناب عدا ختم لسكلا خلت ناي إسرائيل نفرتو وقع كابوغن عراق بمحلاف ناب كل أير إيران كم زاعتو حبريتا ترغبا زنجتات نايك أليباف نفاريت أب أير عفينا نمودا يدالوا 5 نبرة تفليت الله نايران تأتات كالات اتنا إسلاو حبريتا مسبوطهم اتا نفاريت بوتس أنفتا إيرا أب سمينا مبرا إيران أب تركب كتما ماشات وتس عرفت كم اتقبر جبرو وتم تدرادتي كم ماشات تبقيسهم نشومن تساعتات بمكينة وقعزهم نوانا ختمات إيران بسنكز السقات زي أمريكان إسرائيل تسريحت كتقوتو بقطع كم محتات حليفة بناي زباو هاجرات كم كترن باكستان نابلا إيران سوتر متن قطع كم زم حلالفت تقاليتو أمريكان إيران أول حميازيا أبسمع مقرأ تخصي أبزبط حلوان وتم كلتا على تزاتيت إيران زخون مينستر قدات وصاي عباس أراكشن أفينيا قباء بارلما محمد باقر قالي بافن بإسرائيل إعلام خونو كم زخولو سكفتا خابز نبرم سبستان أمريكا قاليتهم كبرات عزبتنا نايلو منابرة مدباتنا نزي مسل كنتفن واناون حبريتا ترغبو لايك شير كومنت سبسكرايب تقبرو بخبر عدم سسنايو